حد ود 8 عامتن حد ود 5 عامت عدو قلعت مخانن بعل ገዝዓውን ኣብዚ ተወለደ ዜግነቱ ጀርመናዊ ከም ዝኾነ ድሕሪ ናታ ምጥፋእ ድሕሪ ብዙሕ ልፍዓትን ድኻምን እዚ ሕማቕ ሓቂ ፈሊጠ በዓል ታሪኩም ንፍቕሪ ክብል ዝኸፈልክዎ ዘይተገበአ ዋጋ ተጎዲአ ዝገብሮ ጫኒቆነሎሞ ሓሳበይ ሒዘ ቀሪበ ሓሳበይ ሰሚዕኹም ትኹኾን ዝግባእ ትብልዎ ኣካፍሉኒ ተወሊደ ኣብዚ ዓበኹላ ዓዲ ብዙሕ ነገር ኣሕሊፈየ ብጻዕረይን ድኻመይን ክበጽሖ ኣብ ዝግበአኒ ቦታ ብትምህርትን ብስራሕን በፂሐዮየ ንቐጻሊ ድማ ብዙሕ ካብዚ ዝበለጸ ሕልሚ ኣለኒ ዋላ ብስራሕ ዋላ ብትምህርቲ ካብ ኩሉ ንላዕሊ ድማ ንፍቕሪ ብዙሕ ይሓስብ ብፍቕሪ ህይወተይ ክሳኸዐለይ እውን ድሌተይ ነበረ ግና ብህይወተይ ንፍቕሪ ዕድለኛ ተይኮንኩ ተሪፈ ዝጀመርክዎ ቢዝነስ ውፅኢታዊ ኮነለይ እሞ ምስ ብዙሓት ሰባት ብስራሕ ምርኻብ ጀሚረ በዚ ኣጋጣሚ ንሓደ ፕሮጀክት መፋለጢ ኣውፅኤ ስራሕ ንኽቁፀራ ካብ ዝመፃ ማእኸል ሓንቲ ፅብቕቲ ብዘይሓሰብክዎ ኩነታት ቀልበይ ወሰደቶ ገና ምስ ረኣኽዋ ዓላማይ ስሒተ ነቲ ስራሕ መመዘኒ ተቆልዓ ውፅኢታ ትሑት ነበረ እዚ ሓቂ ንኽነግራ ብዝገደፈቶ ኣድራሻ ኣደዊለ ነጊረያ ብኻልእ ጉዳይ ተራኺብና ተዋጋዕናስ ክብል ጠይቐያ ኣይተደራደረትን ንሕቶይ ተቐቢላ ተራኸብና ዝበለፀ ፀቢቓ ኣብ ልበይ ዝኾነ ነገር ገዲፋ ፍርቂ ተስፋ ሂዋትን ንኸደት ፍርቂ ተስፋ ማለተይ በቃ ንግዚኡ ናተይ ትብሎ ኣፍቃሪ ከም ዘይብላ ብናይ ኣምላኽ ፍቓድ ግና ንመጻኢ ክህልዋ ከም ትደሊ ነገረትኒ ናይ ብሓቂ ታ ሰዓት ንሳ ብጣዕሚ ተሓጎስኩላ ሰዓት ነበረት ድሕሪ ዝኩሉ ብጣዕሚ ምቅርራብ ጀመርና ቀስ ብቐስ እውን ባህገይ ምጥዕዓም ጀሚረ ርክብና ኣብ ዓብዪ ናይ ፍቕሪ ፀግዒ በፅሐ ሕዚ ገዲዱኒ ምፍቃረይ ቅጥዕ ሰኣነ ንሳ ንባዕላ ብዘለዋ ዓብዪ ቦታ ኣነ ክድነቕ ጀሚረ ይገርመኩም እዩ ኩሉ ዘረባኣ ካብ ምስማዕን ምእማንን ወፃኢ መማረፂ ኣስአነትኒ ብህይወተይ ዝተወሰኑ ናይ ፍቕሪ ርክብን ልምድታትን ዋላ ተሃልወኒ ምስኣ ዘሕልፎ ህይወት ፍቕሪ ግና ፍጹም ሓድሽ ኮነኒ ኩን ዝበለትኒ ንኽኾን ግበር ዝበለትኒ ንኽገብር ዘገደደኒ ሓይል ፍቕራ እዩ ብህይወተይ ሓዳሽ መምህረይ ኮይና ናብ ውሽጠይ ኣትያ ተይሓሰብክዎ ናይ ልበይ መርከብ ምስባሩን ብማዕበል ምንዋፁን ዝፈለጥኩ ፀኒሕ ዋላ ትኾነ ፈሊጥ ዋላ ካብቲ ኩነታት ምውፃእ ክሳብ ዝኸብደኒ ፈትያ ሕዚ እውን ስምዒተይ ተመሳሳሊ እዩ ንኣኣ ተፈለየ ፍቕሪ ኣለኒ ኣብ ውሽጢ ፍቕርና ኣነ ንኣኣ ብዓቕመይ ክገብር ዘለኒ ነገር ኩሉ ስለ ፍቕሪ ክብል ጌረየ ከም ተፍቅረኒ ተነግረኒ ቃል ምንም ዘጠራጥር ኣይነበረን ናታ ድሌት ንምምላእ ኣብ ስራሕ ጠንካራ ኮይነ ብስርሐይ ውፅኢተይ ጽቡቕ ነበረ ንኣይ ክትምርዖ ትደሊ እንተኾይንካ እቶም ዝደልዮም ነገራት መብዛሕቲኦም ክተማልአለይ ግድን እዩ ናይ ኩሉ ሻብ መጠንቀቕታ ነበረ ዋላ ኣነ ጻዕራም ኮይነ ድሕሪ ዝኩሉ ገዛ ግዝአለይ በለትኒ ገዛ ገዚአ ብሹማ ኣርኪበያ ቀለበት ኣብ ልደታ መዓልቲ ኣሲረላ ስለ መርዓ ብዙሕ ነገራት ኣዋጊዕና ሽማግለ ምልኣኽ ዋላ ተደለኹ ቤተሰበይ ዘበናዊ ሰባት እዮም ነጊረዮም እየ ተመርዓዊ ፈቒድና ኢና ግዜኺ ሕዚ እዩ ኢሎምን እዮም ኣጆ ኻይላ ዝገደደ ኣተባብዐትኒ ኣብ ሚያዝያ ንኽንምርዖ ቆፀሩ ሒዝና እቲ ዝገርም ድሌታ ናተይ ዓቕሚ ዋላ ተተፈታተኖ ንኣኣ ክብል ብዙሕ ርሕቐት ተጓዒዘየ ብዝደወል ኩላ ሰዓት ብጠቕላላ ስልካ ተልዕል
ናይ ብሓቂ ልበይ ተስፋ ንኽገብር ኩሉ መማረፂ ሂባትንያ ዝገርም ቁመና እዩ ዘለዋ ከመይ ዓርሳ ከም ትሕሉ ንዝረአያ ብሓቂ ንኣኣ ዘይምርኣይ ይኸብድ እዩ ብዝረኣኽዋ ቁፅሪ ፍቕረይ ይውስኽ ዓይኒ ክበዝሓተሎ ድማ ፍርሒ ይሓድረኒ ብጣዕሚ ድሌታ ክበዝሕተሎ ሓደ መዓልቲ ልዕሊ ዓቕመይ ከይኾን ይፈርሕ ዋላ ንሱ ኸይኑ ክምርዓዋ ምዃነይ ክሓስብ ተለኹ ድማ ተሓጓሰይ ልዕሊ ዓቐን ይኾን ናይቲ መርዓ ምድላው ኩሉ ዝወዳእናዮ ቅድሚ ልደት ነበረ እሞ ብኸምዚ ኩነታት ተለኹ ታቆልዓ ክሪኣ በለትኒ ኩሉ ነገር ንዓይ ክትብል ዝኾነትለይ ፍትውተደይ ኣነ እውን እዝኮ ዘበናውነት እዩ ዘበናው ንኹን ኢለ ዘይሕጋዊ ዘይባህልና ቤተ ክርስቲያን ፀዊዐ ኣራኺበያ ወላዲተይ ምስ ረአታ ብጣዕሚ ተሓጎሰት ብዙሕ ኣይዛረብን እሞ ፈሪሐ ነይረ ጽቡቕ እዩ መሪፁ ወደይ ለካ ንፉዕ ኢኻ ኢላ ክምስ ክትብል ድሕሪ ብዙሕ ዓመታት ርኤ ንኽልቴና መሪቓ ናይ ሓቃዊ ሓዳር ይግበረልኩም በለትና ዓይነይ ንብዓት ተመልአ ወላዲተይ ንዓይ ክተዕቢ ዝኸፈለቶ መስዋዕትነት ኩሉ ናይ ህይወት መንገደይ ተዘከረኒ ናታት ሓጓሳን ከምስተኣን ኣብ ገጻ ምሰንበብኩ ውሽጠይ ብተሓጓስ ተመልአ እዚ ምስኮነ ድሕሪ 16 መዓልቲ ግና ተስፋ ዝገበር ኩሉ ፍቕሪ ሕሶት ምዃኑ ፈሊጠ ናይ ርሑቕ ሕልመይን ተምኒተይን ንኹሉ ገደል ምእታው ፈሊጠ ኣለኹልካ ዝበለትኒ ፍቕረይ ዘይእመን ናይ ህይወት ገጽ ነይርዋ ዕድሚኣ ብዒስራ መጀመርታታት ምዃና ዝነገረትኒ ሕልሚ መሳሊ ሓቂ ሓደ ወዲ 8 ዓመትን ወዲ 5 ዓመት ኣዶ ቆልዑት ምዃናን በዓል ገዝኣ እውን ኣብዚ ተወለደ ዜግነቱ ጀርመናዊ ዝኾነ ሰብ ምዃኑ ድሕሪ ናታ ምጥፋእ ድሕሪ ብዙሕ ፃዕርን ድኻምን እዚ ሕማቕ ሓቂ ፈሊጠ ንኣኣ ዝገበርክዎ ስለ ፍቕሪ ስለ ዝኾነ ብዙሕ ኣይፅፀትን ብዙሕ ሕማም ዘለዋ መርዓይ ብተስፋ ትጽበ ወላዲተይ ግና ብጣዕሚ ኣጨነቐትኒ ሕዚ ኣፍቃሪተይ ደቃ ሒዛ ካብዚ ሙፃ ፈሊጠየ ናተይ ቤተሰብ ናይቲ መርዓ ዝግጅት ይገብሩ ልዕሊ ኩሉ ናተይ መርዓ መዓልቲ ነታ ምሽኪን ወላዲተይ ዓብዪ ትርጉም ኣለዎ ብቮይስ ዝለኣኸትለይ መልእኽቲ ነቲ ተፈጠረ ነገር ይቕሬታ ሓዳር ተዘይህልወኒ ድሌተይ ነርካ ግና ኩሉ ኣጋጣሚ እዩ ዝብል ነበረ